ሩፍታ ቲቪ። ሩፍታ። ብዙሕ ግዜ ምስ ሓደ ሰብ ኣብ ደገ ትረኣይ ኣለኺ። እንታይ ርክብኩም ክትነግርኒ ትኽእሊ ዶ? እዋ፣ ኤርምያስ፣ ጠርጢርካኒ ዲኻ? ኣነ እኮ ለምለም እየ። ክብርቲ ሰብ፣ ክብርቲ በዓልቲ ሓዳር ምዃነይ ከኣ ኣጸቢቕካ ትፈልጥ ኢኻ። ዝሓተኪ ዘለኹ ጥራይ መልስለይ። እንታይ ርክብኩም? ሰሚዐኪ ኣለኺ ሳምሪ? ካብ ድሕሪ ሕጂ ኣቲኽያ ኢኺ። ነየናይ ኢኺ? ነዚ ጮማ። ኣየ ንስኺ። ካብ ድሕሪ ሕጂ እኮ ባዕልኺ ደዊልኪ ኢኺ ንጭረም ኢልኪ ትረብሽኒ። ኣሰሓሕባኺ ግን ነዊሕ ግዜ ዝሰሓብኪ ኢኺ ትመስሊ። እንክሞ። ብጣዕሚ እያ። ያሬድ፣ ሓንሳብ ባ ቴሌፎንካ ሃበኒ። ሞባይለይ ባላንስ ወዲኣስ ብናትካ ክድውል። ሶሪ፣ ምናልባት ደሓን ሃኒ ክመጽእ እዩ፣ ብናቱ ጌርኪ ደውሊ። ሃኒ ሞባይል ከም ዘላቶ እኮ ክትነግረኒ ደሊ እፈልጥ እየ። ናትካ እየ ደሊ። ቴሌፎንኩም ሃብኒ ክድውለሉ። ቴሌፎንካ ሃብኒ ክድውለሉ። ናተይ? እወ ናትኪ። ዋይ፣ ናተይ እኮ ካርድ የብላን። ኤዱ ጓለይ፣ ዘይናይ ህርፋን እዩ። ከይተረድኣኒ እኮ እየ ዝትንክፈኪ ዘረባ ዝዛረበኪ ዘለኹ። ሰላም ክትረክብ፣ ንኽጥዕመካ ኢልካ እኮ ኢኻ ኩሉ ነገር ትገድፎ። ናትኪ ግን በዚሑ። ኣንቲ ኤዱ ጓለይ፣ ኣነ እኮ ይትንክፈኪ ከም ዘለኹ ይርድኣንን እዩ። ወላ ኣብዚ ምሳይ ኮፍ ኢልኪ እንዳዕለልክኒ ከለኺ፣ ከምዚ ብኣፍኪ እምበር ብልብኺ ይቕሬታ ዝገበርክለይ ኮይኑ ይስምዓኒ። ኣይ ሰመረ፣ ኣነ ንስኻን እሞ ካብ መዓስ መሳርሕቲ ኮይንና ብሓሳብ ንሰቲ? ካብ ንጅምር። ኣነ እውን ጸሚኒ ጸኒሐ። ንስኻ ምስ መጻኻ ብእውነት ደስ ኢሉኒ። ብሓባር ክንሰቲ ከኣ መጺአኒ። ሰመረ ግን ርዳእካኒ። ብዙሕ ነገር እየ ዝዕገሰካ ዘለኹ። ኣብ መወዳእታ ግን ዓቕለይ ትፈራረኒ። ኖርማል እዩ፣ ኣይተካብድዮ። ደውልሉ እሞ ሕጂ መሓዛይ ሞባይል ክትበኒ እያ። ገዛኣ ከይደ ትብል። ትሓድር ምሳይ ምሽ? ኬፍ ዘለዎ ክለባት ኣሎ። ኣብኡ ክወስደኪ ጺጽ ኢልና ኢና ክንወጽእ። ኣጀብ ናተይ። ብድሕሪኡ፣ ንዘናጋዕ ኣይመስለካን? ደሓን ይፍትኖ እምበር ክንደይ ናይ ገይር ክደሊ ባባ። ኖርማል ኣይተካብድዮ። ደውልሉ እሞ ንገርዮ።